ሰላም ሰላም ብሩኻት ናይዚ መደብ እዚ ተኸታተልቲ፣ ኣብ ርሑቕን ቀረባን ዘለኹም ሰማዕቲ፣ እግዚኣብሔር በዚ መንገዲ እዚ ህይወትኩም ከድሕን፣ ነፍስኹም ከናግፍ ቃሉ ልኢኹ ዝፍውስ ኣምላኽ እዩ እሞ እመኑ ብቓሉ። የሱስ ህያው እዩ፣ ኣይተለወጠን። ዘመናት ኣይልውጦ፣ ስልጣኔ ኣይልውጦ፣ ፖለቲካ ኣይልውጦ። ንሱ ህያው እዩ፣ ቃሉ ድማ ንዘለኣለም ህያው እዩ። እምበኣር ኣርእስትና ናብ በረኸት ከይትኣቱ እንታይ እዮም ዝዓግቱኻ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ሓደ ሰብ ኣማኒ ይኹን ዘይኣማኒ ናብ በረኸት ከይኣቱ ዝኽልክልዎ እንታይ እንታይ እዮም? እግዚኣብሔር ክምህረና እዩ እሞ ክንጽሊ ኢና። ኣርእስትና እንታይ እዩ? ናብ በረኸት ከይትኣቱ እንታይ ይዓግቱኻ? ኣብ መጨረሻ ድማ ንሕሙማት ክጽሊ እሞ እቶም እትኣምኑ ይኽእል እዩ እግዚኣብሔር፣ ኣምላኸይ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እዩ እትብሉ፣ ኣምላኽ ንምዉታት ዘተንስእ፣ ኣምላኽ ኣብርሃም ዝባርኽ፣ ኣምላኽ ይስሐቅ ብመንፈስ ቅዱስ ዝልውጥ ዘዕቢ ኣምላኽ ያዕቆብ፣ ንሱ ድማ ሓደ ኣምላኽ ኣብ ህይወትና ክዓዪ ንእመን። ደቂ ኣብርሃም እንተኾይና ግብሪ ኣብርሃም እምነት እዩ እሞ ንእመን። ይከኣሎ እዩ እግዚኣብሔር። እምበኣር ንጸሊ። ጎይታ፣ ስለ ህያው ቃልካ ተመስገን። ስለዚ ሓቂ ንህይወትና ካብ መርገም፣ ካብ ጥፍኣት፣ ካብ ጸልማት፣ ካብ ውዲት ዲያብሎስ፣ ካብ ሃጉ፣ ካብ ነቕጺ፣ ካብ ድርቀት፣ ካብ ዕኒኒ ህይወት፣ ካብ ጸልማት ዘናግፍ ብሩኽ ቃል ኣለካ እሞ፣ እታ ትሰምዓካ ነፍሲ ብጽእቲ እያ። በዚ ሰዓት እዚ ድማ ጽን ኢሎም ዝሰምዑኻ ዘበለ ብመንፈስ ቅዱስ ክትራኸቦም፣ ብሓይሊ ቅዱስ ስምካ ድማ ከተናግፎም፣ ክትፍውሶም፣ ክተድሕኖም ይልምነካ ኣለኹ። እዚ መን ጽቡቕ ፍቓድካ ስለ ትገብሮ ተመስገን። ከም ዝግባእ ምዝራብ ክኽእል ድማ ጸጋኻ ኣብ ልዕለይ ይኹን። ጎይታ፣ እዚ ምእንቲ ጽቡቕ ፍቓድካ ስለ ትገብሮ፣ እሙን ስለ ዝኾንካ ድማ የመስግነካ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ከይትፍወስ እንታይ ይኽልክለካ? ካብቲ ዘለኻዮ ማእሰርቲ ከይትናገፍ እንታይ ይኽልክለካ? እቲ ኣብ ልዕሌኻ ዝሕይል ዘሎ ናይ ጸላኢ ስራሓት ራዕ ኢሉ ከይወድቕ እሞ ክብሪ እግዚኣብሔር ከይትርኢ እንታይ ይኽልክለካ? እንታይ እዩ ዝኽልክል? መንፈስ ቅዱስ ከይንምላእ እንታይ ይኽልክል? በረኸትና ካብ እግዚኣብሔር ክንቅበሎ ዝግብኣና ብምልኣት ከይንረክብሲ እንታይ እዮም ዝኽልክሉና? እምበኣር ነጥቢ ብነጥቢ ክዛረብ እየ እሞ ኣስተውዕሉ። እቲ ቀዳማይ ቃል ኣምላኽ ዘይምፍላጥ እዩ። ሰይጣን ካልእ መጽሓፍቲ ከተንብብ ሱቕ ክብለካ ይኽእል እዩ። መጽሓፍ ቅዱስ እቲ ሓቀኛ ናይ የሱስ ክርስቶስ ወንጌል ዘለዎ ከይተንብብ ግና ይዓግተካ። ባዕሉ ይዓግተካ። ብሰባት ናቱ መልእኽተኛታት ገይሩ ይዓግተካ። ኣብ ኣእምሮኻ ከይተንብብ ይኽልክለካ። ኩነታት እናገበረ ናብቲ ቃል ክትመጸሉ እትኽእል ዕለትን ሰዓትን እንተ ደኣ ወሲንካ ሕልኽልኽ እናበለ የደናግረካ። ስለምንታይ? ብዝፈለጥካሉ መዓልቲ ክትናገፍ ስለ ዝኾንካ፣ ብዝፈለጥካሉ መዓልቲ ክትንሳሕ ስለ ዝኾንካ፣ ብዝፈለጥካሉ መዓልቲ ለካ እዚ እግዚኣብሔር ኢልካ ኢልኪ ናብ እግዚኣብሔር ምምላስ ክህልወካ ክህልወኪ ከም ዝኽእል ስለ ዝርድኦ ይኽልክል። ሰይጣን ክፉእ እዩ። ልብኻ ብኻልእ ከም ዝተሓዝ ይገብሮ ከይትድሕን። እምበኣር እቲ ቀዳማይ ናብ ቃሉ ዘይምምጻእ ድንቁርና እዩ። ፍልጠት ኣምላኽ ዘይምህላው እዩ። ፍልጠት ቃሉ ዘይምህላው እዩ እቲ ቀዳማይ። እንተ ደኣ ዘይፈሊጥና ንኽማርኸና ጥዕሞ፣ ንኽንጠፍእ ይጥዕሞ፣ ንኸታልል ይጥዕሞ፣ ንኸደናግር ይጥዕሞ። ስለዚ ዝፈልጥ ሰብ ግን ኣይደናገርን። ስምዑ፣ ፍለጡ፣ ክትድሕኑ። ህዝበይ ሰኣን ፍልጠት ይማረኽ እዩ ዝብል መጽሓፍ ቅዱስ። ህዝበይ ሰኣን ፍልጠት ይጠፍእ እዩ ዝብል መጽሓፍ ቅዱስ። ኣብ ኢሳያስ 5ይ ምዕራፍ ካብ 11 ክሳብ 13 ህዝበይ ሰኣን ፍልጠት ተማረኸ እዩ። ኣብ ሆሴዕ ከ 4ይ ምዕራፍ ፍቕዲ 6 ህዝበይ ሰኣን ፍልጠት ይጠፍእ ኢሉ። ፍቕዲ 12 ውርድ ኢሉ ኸ ህዝበይ ሰኣን ፍልጠት ይግልበጥ። ስምዑ፣ ዋላ ቤት ኣምላኽ ተመላለሱ፣ ፍልጠት ቃሉ እንተዘይብልኩም ትጠፍኡ፣ ትጠፍኢ። ዝኾነ መፂኡ የዳናግረካ። ቆልዓ ኔው ነጀው ከም ዝድፋእ ዝኾነ ሰብ መፂኡ ይደፍኣካ። ተንኮለኛ ይመፅእ፣ ቁኑዕ ይመፅእ፣ ጠዋይ ይመፅእ፣ መስሓቲ ይመፅእ፣ መልኣኽ ብርሃን መሲሉ፣ ጻድቕ መሲሉ፣ ጥዑይ መሲሉ ዘታለካ መፅእ። ብዙሕ እዩ ዘሎ። ከይትታለል ትደሊ፣ ከይትታለል ትደሊ። ኣብ ቴሌቪዥን ብዝፍኖ፣ ኣብ ዘረባ ብኣካል ብዝመፅእ ከይትጠፍእ ወይ ብሕልሚ ወይ ብትንቢት ንዝመፀካ ዘበለ መርሚርካ እዩ ኣይኮነን ክትብል ክትክእል ፍልጠት የድልየካ። ፍልጠት የድልየኪ። እቲ ቀዳማይ እምበኣር ድንቁርና እዩ። ስለምንታይ ኢሎም ኣብ ዓለም ዘለዉ ሰባት ጠፊኦም ዝብሎም ጳውሎስ? ብሰሪ ድንቁርና ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ኢሉ። ኤፌሶን 4 ፍቕዲ 17። ብሰሪ ድንቁርና ኣእምሮኦም ጸልሚቱ። ምኽንያቱ ፍልጠት ተረኺቦም ኣእምሮኦም ክበርህ እዩ። ካብ ህይወት ኣምላኽ ርሒቖም። ካብ ህይወት ከዓ ትርሕቕ። ካብቲ ናይ ህይወት ምንጪ ዝኾነ እግዚኣብሔር የርሕቐካ። ናብ ዕብዳን ትልቀቕ ሽዑ። ነውሪ ትገብር፣ ርኽሰት ትገብር፣ ትጠፍእ። ወረ ብኡ ትምካሕ። ኣብ ዓለም ከለኻ በቲ ትገብሮ ሓጢኣት ብኡ ትፍሳሕ፣ ትሕበን። ምስ መጻኻ ናብ ጎይታ ግን ኣንታ እዚ ድየ ዝገብር ነይረ፣ እዚ ድየ ዝሰርሕ ነይረ፣ ምስዚ ድየ ዝኸይድ ነይረ ክሳዕ ትብል ፍልጠት ኣምላኽ የናግፈካ። እምበኣር ህዝበይ ሰኣን ፍልጠት ይግልበጥ፣ ይጠፍእ፣ ይማረኽ። ኢሳያስ 5ይ ምዕራፍ። ሎሚ ካብ ፍልጠት ዘርሕቐኩም ዘሎ ሰይጣን እዩ። ብኻልእ ፍልጠት ክትምልኡ ግን ምንም ኣይብልን እዩ፣ ኣይግድሶን እዩ። ዘውፅኣካ እንተ ደኣ ኮይኑ ግን ክከላኸለካ፣ ክከላኸለኪ፣ ክጋደል እዩ። ሰዓሮ፣ ሰዓር የብለክ ኣሎ። 5ይ ምዕራፍ ካብ 11 ክሳብ 13። እቶም ንብርቱዕ መስተ ክስዕቡ ወጋሕታ ኣንጊሆም ዝትንስኡ፣ ወይኒ ክሳዕ ዘርስኖም ድማ ኣዝዮም ዘምስዩ ወይሎም። መሰንቆን ጭራን ከበሮን እምብልታን ወይንን ኣብ ድግሶም ኣሎ። ንተግባር እግዚኣብሔር ግና ኣየስተብህልዎን። እግዚኣብሔር እንታይ ገይሩ? ኣብ ቃሉ፣ ኣብ ታሪኽ ናይ ደቂ ሰባት ነቲ ግብሪ ኣእዳዉ ኸዓ ኣይርእይዎን። እግዚኣብሔር ዝገበሮ ፍጥረታት ሪኦም ናብ ኣምላኽ ክንዲ ዝመለሱ ተግባር ኣእድዎ ከይተረፈ ክሳዕ ዝጽልምቶም ኣምላኽ ዘይኮነን ዝኹሉ ፍጥረት ፈጢሩ። ብጥበብን ብምስትውዓልን ፈጢርዎ፣ ብሓይሊ። ስለዚ እውን ህዝበይ ሰኣን ፍልጠት ተማረኹ። ክቡራቶም ብጥሜት ይሞቱ፣ ሰቦም እውን ብጽምኢ ይነቕጹ ኣለዉ። ድሓር ከ ቁጽሪ 14፣ ስለዚ ሲኦል ንትምኒታ ኣርሒባ፣ ኣፋ እውን ብዘይልክዕ ሃህ ኣቢላ፣ ክብረቶምን ብዝሒ ሰቦምን ጌጾምን እቲ ኣብኡ ዘሎ ባህ ዘብሎምን ናብኣ ይወርድ ኣሎ። ሲኦል ትጽበየካ ኣላ። ሲኦል ትጽበየካ ኣላ። ክትጠፍእ፣ ክትማረኽ፣ ኣብ ኢድ ሰይጣን ክትወድቕ፣ ኣብ ኢድ ሓጢኣት፣ ኣብ ኢድ ኣጋንንቲ፣ ኣብ ኢድ ጠንቆልቲ። ንዓ ቃሉ ኣንብብ። ብእልፊ ስንክሳራት ኣይትጥፋእ። ብእልፊ ዘይኮነ መጽሓፍቲ ኣይትጥፍኢ። ቃሉ የሱስ እንታይ በለ? ሃዋርያት እንታይ ኢሎም? ነቢያት እንታይ ኢሎም? መርምር። እግዚኣብሔር ተመስገን ይኹን። እምበኣር እቲ ካልኣይ ነጥቢ ኸ እንታይ እዩ? ናብ በረኸት ከይንኣቱ ዝዓግቱናን ዝዕንቅጹናን ጥርጥር እዩ፣ ዘይምእማን እዩ፣ ውልውል እዩ፣ ፍርሃት እዩ፣ ስምባድ እዩ። ፍርሃት ናብ ጥርጥር የእትወካ፣ ስምባድ ካብ እምነት የርሕቐካ፣ ዘይምእማን ዘይተስልጥ ይገብረካ። ጥርጥር ሕሱም እዩ። ሎሚ ንተምሃሮ ኣብ ቤት ትምህርቲ ሓሶት ፍልስፍና ናይ በዓል ዳርዊን፣ ሓሶት ፍልስፍና ናይ ቢግ ባንግ ቲዮሪ፣ ሓሶት ፍልስፍና ናይ ካልኦት ከም ጥዑይ ትምህርቲ ገይሮም ቀስ ብቐስ ብሕያውነት ናብ ኣእምሮኦም ኣእትዮም ምስ ቃል ኣምላኽ ክጋጨው፣ ነቲ ኣምላኽ ሰማይን ምድርን ባዕሉ ፈጢርዎ ዝብል ባዕላ እያ መፅያ ይብልዎም። ሰብ ብመልክዕ ኣምላኽ ተፈጢሩ ካብ ኣሜባ፣ ካብ ዓሳ፣ ካብ ህበይ እናበሉ የደናግርዎ። ነቲ ቅዱስ ቃሉ ድማ ከም ዝጠራጠር ይገብሩ። ጥርጥር ካብ ዲያብሎስ ምስ ፍልጠት ኣምላኽ ዝጻላእ ኣብ ኣእምሮኻ ይዓርግ። ኩሉ ብመንፈስ ቅዱስ ተዘይፈሪሱ፣ ብቓል ኣምላኽ ተዘይተለዊጡ ትጠፍእ። ካልኣይ ቆሮንጦስ 10ይ ምዕራፍ ካብ 4 ስጋዕ 6። ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ይኮነን እዩ። ኣበይ ዘሎ ዕርዲ? ኣብ ኣእምሮ። ብኡ ኸዓ ሓሳባትን ምስ ፍልጠት ኣምላኽ ዝጻላእ፣ ምስ ቃል ኣምላኽ ዝጻላእ፣ ምስ ምኽሪ ኣምላኽ ዝጻላእ፣ ልዕል ዝበለ ሓሳብ፣ ርእሱ ልዕል ዘብል ዝንዑ እናፍረስና ኩሉ ኣእምሮ ንምእዛዝ ክርስቶስ፣ ንምእዛዝ ቃሉ ንማርኾ ኣለና ኢሉ። ምእዛዝኩም ምስ ተፈጸመኸ ንዘይምእዛዝ ክንቀጽዖ ተዳሊና ኣለና ኢሉ። ስምዑ፣ ዝጠራጠር ሰብ ካብ ኣምላኽ ገለ ዝቕበል ኣይምሰሉ። ያዕቆብ እንታይ ኢሉ? ብዘይ ውልውል ግበርዎ ኢሉ። ኣብ ፊልጵ ኸዓ ካልኣይ ምዕራፍ እውን ከይተዋላወልኩም ኢሉ። እስከ ነንብቦ። ያዕቆብ ምዕራፍ 5፣ ምዕራፍ 1 ቁፅሪ 5፣ እቲ ዝጠራጠርሲ ካብ እግዚኣብሔር ገለ ዝቕበል ኣይምሰሎ ኢሉ። ትጠራጠሩ ዲኹም ኣብ ቃል ኣምላኽ? ኣምላኽ ካብቲ ሓደ ባህርያቱ ንሱ እሙን፣ ቃሉ እሙን እዩ፣ ተስፍኡ እሙን፣ እሙን እዩ እግዚኣብሔር። ነቲ እሙን ዘይተኣምኑ እንተኾንኩም ሰይጣን እዩ ዘጠራጥረኩም ዘሎ። ንሄዋን ነቲ ቃሉ ክትጠራጠር ዝገበራ እኩይ ጥራይ እዩ። እምበኣር ስማዕ እብለካ ኣለኹ። እንተ ደኣ ትጠራጠር ኮንካ ናብ በረኸት ኣይትኣቱን ኢኻ። ናይቲ ቃሉ በረኸት ኣይክስዕበካን እዩ፣ ኣይክስዕበክን እዩ። ጥርጥር ጸረ እምነት እዮም። ውልውል፣ ፍርሃት። ያዕቆብ ይብል ኣለኹ። ምዕራፍ ክንደይ? ምዕራፍ 1 ፍቕዲ 5። እንታይ ይብል ኣብቲ ጽሑፍ? ሓደ ካባኻትኩም ጥበብ እንተጎደለቱ፣ ሓደ ካባኻትኩም መንፈስ ቅዱስ ክምላእ እንተደለየ፣ ሓደ ካባኻትኩም ክፍወስ እንተደለየ፣ ሓደ ካባኻትኩም ክባረኽ እንተደለየ፣ ሓደ ካባኻትኩም ክስዕር እንተደለየ፣ ሓደ ካባኻትኩም ካብ እግዚኣብሔር ክቕበል እንተደለየ፣ ሓደ ካባኻትኩም ጥበብ እንተጎደለቶ፣ እቲ ዝጎደለካ ክምላእ እንተ ደኣ ትጽሊ ኾንካ፣ ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ ክወሃቦ እውን ኢሉ። እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ፣ ከይተጠራጠረ ደኣ ብእምነት ይለምን። ክልተ ዝልቡ ሰብኣይ ብኹሉ መንገዱ ጽኑዕ ኣይኮነን እሞ፣ እቲ ከም ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ። ጥርጥር። እምበኣር ኣሕዋተይ፣ ኣብ ያዕቆብ እውን ከምኡ ኢሉ ኣሎ። ኣብ ዕብራውያን ከ ናብ ሳልሳይ ምዕራፍ ክመልሰኩም። ኣብ ሳልሳይ ምዕራፍ ዕብራውያን ጸሓፊ እቶም ካብ ግብፂ ዝወፁ ኩሎም እንታይ ኮይኖም እዮም ናብ ከነኣን ዘይኣትዉ? ብሰሪ ዘይምእማኖም። እንታይ ኮይኖም? ሓጢኣት ተለማሚዶም። እንታይ ይብል ሳልሳይ ምዕራፍ 12ን 13? ኣቱም ኣሕዋተይ፣ ሎሚ ክበሃል ከሎ ኣብ ጸጽባሕ ንሓድሕድኩም ተመዓዓዱ እምበር፣ ሓደ እኳ ካባኻትኩም ሓጢኣት እናገበረ፣ ሓጢኣት እናተመላለስካ ትገብር ትኾንካ፣ ልብኻ እናተረረ፣ ንኣምላኽ እናነዓቃዮ፣ ቃሉ እናነዓቃ ትኸይድ። ሓጢኣት እናዓሸዎ ከይተርር እሞ፣ ምናልባሽ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህልዎ ተጠንቀቑ እዩ። ስምዑ፣ እንተ ደኣ ሓጢኣት እናተለማመድና፣ ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ እናጥረና ኸድና፣ ልብና ተጠራጣሪ እናኾነ፣ ንምእማኑ ድንጉይ። ስምዑ፣ ተጠንቀቑ እዩ ዝብል ዘሎ እሞ ንጠንቀቕ። ካልእ ከ? ኣንቲ ማርታ፣ እንተ ተኣምንሲ ክብሪ ኣምላኽ ምርኣኺ ዶ ይበልኩኽን ኢሉ። ሓውኺ ክትንስእ ኢሉ። ንምእማን ደንጉያ። ኣብርሃም ግን ከምኡ ይነበረ። ነቲ ኣምላኽ ዝሃቦ ተስፋ ክገብራ ክእለት ከም ዘለዎ ኣጸቢቑ ተረዲኡ። ስለዚ ሙማት ስግኡ፣ ሙማት ማህፀን ሳራን እናረኣየ ንምእማን ኣይደኸመን። ንኣምላኽ ክብሪ እናሃበ ግና ኣብ እምነት ደው ኢሉ፣ ኣምላኽ ከዓ ለዊጥዎ። ኣምላኽ እምነቱ ርእዩ ተሓጒሱ። ብዘይ እምነት ሓደ እኳ ንኣምላኽ ባህ ከብሎ ከስምሮ ኣይክእልን። ፍርሃት ጸረ እምነት እዩ። ኣብ ማርቆስ ምዕራፍ 5 ኣንብቡ፣ ካብ 22 ክሳዕ መወዳእታ። ሓደ መራሕ ቤት ጸሎት ጓሉ ዝሞተቶ፣ ንዓባ ቀልጢፍካ ምጻእ እናበለ ናብ ገዝኡ ክመጽእ እናዓደሞ፣ ኣብ መንገዲ ግና ደንጉዩ። እቶም ካብ ገዛ ዝመጹ ጓልካ ሞይታ እያ፣ ንመምህር ኣይተድክሞ ኢሎሞ። ሰንቢዱ፣ ፈሪሁ፣ እመን ደኣ እምበር ኣይትፍራህ ኢልዎ። ድሕሪ ሞት ተስፋ ስለ ዘየለስ ሕምሽሽ ኩምሽሽ ኢሉ። ትኽእል ኢኻ እቲ ኣምላኽ ክንዲ ዝብሎ፣ ትኽእል ኢኻ ሕጂ እውን ክንዲ ዝብሎ፣ እመን ደኣ እምበር ኣይትፍራህ። ፍርሃት ጸረ እምነት እዩ። ብዛዕባ ሳራ ክዛረብ እንተ ደኣ ኮይነ ድማ ኣብ ቀዳማይ ጴጥሮስ ሳራሲ እቲ ናይ ኣዴታታ ሓዲግዋ ዕድሚኣ ምስ ሓለፈ፣ ኦሮማይ እምበኣር ድሕሪ ሕጅስ ውላድ ተሪፉ ኢላ ተስፋ ቆሪጻ ሰንቢዳ ነበረት እዩ ዝብል። እምበኣር ኣሕዋተይ፣ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ እሞ፣ ስለምንታይ ትፈርሁ? ኣይትፍራህ። ዋላ ተስፋ ዘቕብጽ እንተገጠመ ይኽእል እዩ በል። ዘይምእማን ንኣምላኽ ባህ ኣየብሎን። ቀዳማይ ጴጥሮስ ሳልሳይ ምዕራፍ ፍቕዲ 6ን 7ን፣ ከምቲ ሳራ ንኣብርሃም ጎይታይ እናበለት ተኣዘዘቶ፣ ንስኻትኩም ከኣ ሰናይ እንተገበርኩም፣ ብሓደ ዘሰንብድ ነገር እውን እንተ ዘይፈራህክን፣ ነተን ኣዋልድ እዩ፣ ኣዋልዳ ኢኽን። ሰናይ ነገር እንተገበርክን ኢሉ፣ ብሓደ ዘሰንብድ ነገር። ዘሰንብድ ነገር ኣብዚ ዓለም መሊኡ እዩ። ተስፋ ዘቑርጽ። ካንሰር ሓሚምካ እንተኢሎምኻ፣ ኦሮማይ እዚኣ፣ እዛ ኣካል እዚኣ ኣይትሰርሕን እያ፣ ሞይታ እያ። ኦሮማይ ኖ፣ ይኽእል፣ ይፈጥር። ትኽእል እንተኾንካ ኢልዎ። ኣብ ታሽዓይ ምዕራፍ ማርቆስ እዚ እውን ወዱ ጋኔን ዝሓዞ ካብ 14 ክሳዕ 24 ማርቆስ፣ ስለምንታይ ትኽእል እንተኾንካ ትብለኒ? ንዝኣምን ኩሉ ይከኣል። እግዚኣብሔር ተመስገን ይኹን። እምበኣር ይኽእል እዩ ኣምላኽ። ኣምላኽና መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን። ፍርሃት ኣርሕቕ፣ ኣይትዋላወል፣ ኣይትዋላወል። ሳልሳይ ናብ በረኸት ከይንኣቱ ዝዓግተና እንታይ እዩ? ዘይተናዘዝካሉ፣ ዘይተነሳሕካሉ ሕቡእ ሓጢኣት ሒዝካ ትመላለስ ተኾይንካ፣ እግዚኣብሔር በረኸቱ ክህበካ እንተ ደኣ መጺኡ፣ ኣባኻ ኣበሳ ዘይተነሳሕካሉ ሓጢኣት ምስ ረኣየ ይምለስ። ተናዘዝ። ኣምላኽ ልቢ እዩ ዝርኢ፣ ሰብ ግና ደገ እዩ ዝርኢ። እምበኣር ኣብ መንጎይን ኣብ መንጎኹምን ዝኽልክለኩም ሓጢኣትኩም እዩ እምበር፣ እግዚኣብሔር ቅልጽሙ ሓይሉ ኣይወሓደን፣ ከይሰምዕ ከኣ እዝኑ ኣይጻንዖን። እምበኣር ብጽድቂ ለምኑ፣ ተናዘዙ ሓጢኣትኩም፣ ተኣመኑ ሓጢኣትኩም። ሓጢኣትና እንተተናዘዝና፣ ንሓጢኣትና ይቕረ ክብለልና፣ ካብ ኩሉ ዓመፃ እውን ከንጽሃና እሙንን ጻድቕን እዩ። ኣብ ሆሴዕ ሻውዓይ ምዕራፍ ግና ንእስራኤል ክምሕሮ ኢለ ምስ መጻኹ፣ ኣበስኡ ተደቂኑ ኣብ ቅድሚ ዓይነይ ጸኒሑኒ። ስለዚ ተጓኢለ ንድሕሪት ተመሊሰ እዩ። ኢዮብ ግን ንሰብ ፈሪሄ ሓጢኣተይ ኣብ ትሽትሸይ ሓቢኤዮ፣ ናብ ኣደባባይ ከይወፅእ ኣይፈራሕኩን ኢሉ። ሰብ ዲኻ ትፈርህ? ኣምላኽ። ንኣምላኽ ሓጢኣትካ ንገሮ፣ ስውር ሓጢኣትካ ተናዘዘሉ። እግዚኣብሔር ኢዱ ክዝርግሕ ከሎስ ተጋእ ኢሉ ከይምለስ፣ ዘይተነሳሕካሉ፣ ዘይተናዘዝካሉ ሓጢኣት ኣይሃሉ፣ ኣይሃሉ፣ ኣይሃሉ። ካልእ መበል ራብዓይ፣ እንተ ደኣ ኣብ ልብና ጽልኢ፣ ቂምታ፣ ሕነ ምፍዳይ፣ ምረት፣ ዘይምምሓር ኣልዩ፣ ቅድም ንዓና ጎድኣና። ካልኣይ ከ በረኸት ካብ እግዚኣብሔር ከይንቕበል ይኽልክለና። እግዚኣብሔር ክምሕረናሲ ምሕረት ንግበር። ምሒሩና እዩ ቅድም እሞ ብክርስቶስ የሱስ ይቕረ እንተ ደኣ ኢሉናስ ይቕረ ከይንብል እንታይ ይኽልክለና? በቲ ዝመሓርካኒ ምሕረት፣ ምሕረት ተላሚደ እሞ እምሕር ኣለኹ ንበል። ሰብኣይኪ ድዩ? ሰበይትኻ ድያ? ኣዝማድካ ድዮም? ዓሌትካ ድዮም? ብጾትካ ድዮም? ብጾትኪ ድዮም? መሓዙትኪ ድየን? እንተ ደኣ ቂምታ ኣልዩ፣ እንተ ደኣ ጽልኢ ኣልዩ፣ እንተ ደኣ ምረት ሕንን ምባል ኣልዩ፣ ዘይምምሓር ከይንመሓር፣ በረኸት እግዚኣብሔር ከይንቕበል ንመንፈስ ቅዱስ ይዓግቶ። ስለዚ ኣብ ኤፌሶን 4ይ ምዕራፍ ኮርዩ ኣብቲ ኹራኹም ፀሓይ ኣዕረብኩም፣ ንዲያብሎስ ስፍራ ኣይትሃብዎ፣ ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ እውን ኣይተጉህዎ። ክርስቶስ ይቕረ ኢሉልኩም እዩ እሞ ከምቲ ክርስቶስ ይቕረ ዝበለልኩም ይቕረ በሉ ኢሉ ጽሒፉልና ኣሎ። ቆሎሴ 3ይ ምዕራፍ እውን ከምኡ፣ ሓደ እኳ ኣብቲ ሓደ ክሲ እንተለዎ ይቕረ በሉ፣ ይቕረ ተባሃሃሉ፣ ሰላም ከዓ ኣብ መንጎኹም ይግዛእ ኢሉ። ከምዚ ክንገብር ዘኽእለና መንፈስ ቅዱስ ጸጋ ኣምላኽ ኣሎ እሞ ኣብኡ ንወከል። እምበር በደሎም ከም ዝሓደግናሎም በደል ኣሕደገልና ምባል ክንክእል፣ ደው ኢልና ክንጽሊ ከለና ድማ ዘይመሓርናዮ ከይህሉ እሞ እግዚኣብሔር ከይዝሓትሲ ሎሚ መሓርቲ ንኹን። መበል ሓምሻይ ነጥቢ፣ እንተ ደኣ ናብ ጠንቋሊ፣ ናብ ፈላጢ፣ ናብ ኣስማተኛ ወይ ኣብ ገዛኹም ብዕጣን፣ ብፍንጃል፣ ብዑድ፣ ብዝተፈላለየ ንጸግ፣ ብሰቲ፣ ብገለ እናምለኽኩም፣ ደም እናንቃዕኩም፣ እንተ ደኣ ምስ ጥንቆላ፣ ምስ ኣጋንንቲ፣ ምስ ጠንቆልቲ ትመሓዘው ኮይንኩም እግዚኣብሔር በረኸቱ ይዓጽዎ። ሰማይ ከውሒ ይገብሮ። መንፈስ እግዚኣብሔር፣ በረኸት እግዚኣብሔር ኣብ ልዕሊኹም ከይመጽእ ካብ ዝዓግቱ ሓደ ምስ ጠናቆልቲ፣ ምስ መውደቕቲ ዛዕጎል፣ ምስ ፈለጢ፣ ምስ ገለ ሕብረት ትገብሩ እንተኮይንኩም በረኸት ኣይትረኽቡን ኢኹም። እኳ ደኣ ኣብ ክንዲ በረኸት መርገም። እምበር ስምዑ፣ እዚ ካብ ፈለጥኩም ሎሚ ናይ ጥንቆላ ኣቑሑት ደርቢዎ፣ ከምቲ ብኣምሆይ ዝበልክዎ መፅሓፍቶም ምስኦም ዝኣተኹሞ ቢደም ኪዳን ኣፍርስዎ፣ ናብ ክርስቶስ ተመለሱ። ንዓይኒ ሓጥእ በዲለካ እየ እሞ መሓረኒ በሉ። ኣነ እግዚኣብሔር ቀና ኣምላኽ እየ እሞ ብዘይካይ ኣብ ቅድምኻ፣ ኣብ ቅድመይ ካልኦት ኣማልኽቲ ኣይሃሉ እናበለ ከሎ ንኣምላኽ ከተቕኑ እትገብርዎ ዘበለ መርገም ከምጻልኩም፣ በረኸት እኳ ከስእነኩም ይብለኩም ኣሎ። ናብ በረኸት ክትኣትዉ ትደልዩ ዓንቀፍቲ፣ ናብ ጠንቋሊ፣ ናብ ፈላጢ፣ ናብ ኣስመተኛ፣ ናብ ደጋሚ ክሰልጠካ፣ ንሰባት ከዓ ከተብርስ ኢልካ ዝኸድካ፣ በረኸቶም ርኢኻ ቀኒእካ፣ ቀኒእኪ፣ ሕማቖም ዝደለኻ፣ ኣብ ገዝኦም፣ ኣብ ጥቓ ገዝኦም ዝቐበርካ፣ ዝቐበርኪ መርገም ኣለካ። በረኸት ከዓ ኣብ ልዕሊኻ ይመጽእኒ፣ ሰይጣን ከዓ ኣብ ልዕሊኻ ክገዝእ እዩ። ተነሳሕ፣ ተነስሒ፣ ተመለስ፣ ንእግዚኣብሔር ከዓ ለምን። ኪዳን ኣይትእተው፣ ናይ ጣዖት ኣምልኾ ኣይትግበሩ ኢልዎም። ኣብ ዘጸኣት 23 ከነንብቦ ኢና። እንታይ ይብል ኣብኡ? ዘጸኣት፣ ዘዳግም ምዕራፍ 7፣ ዘጸኣት 23። ኣብ ዘጸኣት እንታይ ዝብል ቃል ኣሎ? ዘጸኣት 23 ካብ 24 ከምዚ ይብል፣ ንኣማልኽቶም ኣይትስገድ፣ ኣይተገልግሎም ድማ፣ ከም ግብሮም ከዓ ኣይትግበር፣ ብጥራስ ደኣ ኣፍርሶም፣ ኣዕኑዶም ከዓ ሓሸምሸም ኣብል። ንእግዚኣብሔር ኣምላኽኩም ጥራይ ኣገልግሉ። ንሱ ከዓ እንጌራኻን ማይካን ክባርኸልካ እዩ፣ ሕማም ከዓ ካብ ማእከልካ ከርሕቕ እዩ። ኣብ ሃገርካ እተዋግር ወይ ጥንሲ እተንጽል ወይ መኻን ሰበይቲ ኣይክትርከብን እያ፣ ፍቕዲ መዓልታትካ ድማ ክመልኦ ኢሉ። ድሓር ኣብ ቁጽሪ 32 እንታይ ኢሉ? ምሳታቶም ኮነ ምስ ኣማልኽቶም ኪዳን ኣይትእቶ። ንኣማልኽቶም እንተ ኣገልገልካ እዚ መፈንጠራ እዚ ክኾነካ እዩ። መፈንጠራ ኣብ ህይወትኩም መፈንጠራ ኣይትግበሩ። በረኸት ክመጸኩም ሲ ካብዚ ውፁ፣ ተነስሑ ኸ። ኣቑሑት ናይ ጠንቆልቲ ዝኾነ ውህበት ተደግመ ናብ ገዛኹም ድማ ኣይተእቱ። እንተ ብኽዳን መሳሊ፣ እንተ ብዕንቁ ብሰንሰለት ወይ ብኽታብ ወይ ብገለ ኣምሲሉ ናብ ገዛኹም ዝኣቱ ዘባህርር ዘሰንብድ ኮይኑ ንእግዚኣብሔር ገጹ ክመልስ ዝገብሮ ካብ ኮነ ደርቢዎ፣ ኣንድዱ። ብጣዖት ተኣዘዘ ኣቑሑት፣ ቀጠልያ ሕብሪ፣ ቀይሕ ሕብሪ፣ ገለገለ ኩሉ ይንደድ፣ በረኸት ዝኸልእ ምዃኑ ይነግር ኣለኹ። መበል ሻድሻይ መርገም። መርገም ትፈልጡ ዲኹም? ካብ ዓሌት ዝመጽእ፣ ካብ ኣቦታትና ዝገበርዎ፣ ኣዴታትና ዝገበሮ እንተ ደኣ ተሳጊሩ ናባና መጺኡ ኣልዩ ነለልዮ፣ ንስበሮ ኸኣ። ወኣምላኽ ኣቦይን ኣደይን ዝገበርዎ፣ ጣዖት ዘምለኽዎ፣ ናብ ኣጋንንቲ ዝኸድዎ፣ ናብ ጠንቋሊ ዝኸድዎ፣ ይቕረ በል፣ ምሕረት ግበር፣ ኣባይ ከይሰግር በሉ። እንተ ደኣ ኣብ ዓሌትካ ዘሎ ሕማም ናባኻ ተሳጊሩ ከሎ ኮይኑ መርገም እዩ። ባእሲ ኣብ ንሓደ ቤተሰብ እንተ ደኣ ኣልዩ መርገም እዩ። ምፍታሕ ኣብ ህይወትኩም፣ ኣብ ዓሌትኩም እንተልዩ መርገም እዩ። ዘይምስላጥ፣ ምንኩልላፍ መርገም እዩ። ድንገት ሓደጋታት፣ ሃንደበታዊ ሕማማት፣ ሃንደበታዊ ሞት፣ መቕዘፍቲ መርገም እዩ። ሰሚዕኩም ዶ? ጥንሲ ምስዳድ፣ መኻንነት መርገም እዩ። ናብ እግዚኣብሔር ተመለሱ። ናይ ጽግያት ጸገማት፣ ቃንዛታት ምስ መርገም ተተሓዘ እዩ። ናብ ጎይታ ተመለሱ። መርገምና ክርስቶስ ኣብ መስቀል ወሲድዎ እዩ። መርገም ኮይኑ ካብ መርገም ሕጊ ተሻይጡና እሞ ናብ ክርስቶስ ተመሊስኩም ነቲ መርገም ስበርዎ፣ ተነስሕሉ፣ ተናዘዝሉ። ኣብ መጨረሽታ በጋንንቲ ኣብ ህይወትና ዝኸውን ሕማማት ድዩ ጸገማት ድዩ እንተልዩ ንርአ። ንሱ ኸኣ ብስም የሱስ ንስጎጎ። ሽዑ ወኣምላኽ ባርኸኒ ንበሎ። እግዚኣብሔር ድማ ዝባርኽ ኣምላኽ እዩ። እምበኣር ናብ በረኸት ከይትኣቱ ዝኽልክሉኻ እዞም ሸውዓተ ነገራት ተዛሪበ ኣለኹ። ድንቁርና፣ ጥርጥር ወይ ዘይምእማን፣ ዘይተነሳሕካሉ ሓጢኣት፣ ዘይተናዛዝካሉ ሕቡእ ሓጢኣት፣ ጽልኢ፣ ቂምታ፣ ምሕንሓን፣ ምረት፣ ዘይምምሓር፣ ናብ ጠንቋሊ ፈላጢ፣ ኣስማተኛ ደጋሚ ምኻድ፣ ኣቑሑት ናይ ሰይጣን ናብ ቤትካ ምእታው፣ መርገም፣ ኣጋንንታዊ ኣሰራርሓ ካብዚ ዘውፃና ቃሉን መንፈስን እዩ እሞ ናብ ክርስቶስ ንመለስ። ክባርኸና ኸኣ እዩ። ናይ መንፈስ ቅዱስ በረኸት፣ ናይ ጸጉ፣ ናይ ምሕረቱ ካብ ሰማይ ከም ዝናብ ኣብ ልዕልና ከም ዝመጽእ ንፍለጥ። እዚ እንተገበርና ምድሓን ክኸውን እምበኣር ክብሪ ንስሙ ይኹን። ንሕሙማት ክጽልየ ኣሚንኩም ኣብቲ ዝሕመኩም ኢድኩም ኣንብሩ። ጎይታይን ኣምላኸይን እዞም ንዓኻ ኣሚኖም ኣእዳዎም ኣብ ሕማሞም ኣብቲ ዘጸግሞም ክፍሊ ኣካላቶም ኣንቢሮም ዘሎ ኣብ ርሑቕ ኣብ ቀረባ ጎይታ ካብ ኣርያም ካብ ሰማያት ቅዱስ መንፈስካ ቅዱስ ደምካ ሓይሊ ስምካ ልኢኽካ ከተናግፎም እጽሊ ኣለኹ። ሕጂ ኢዶም ኣብ ዘንበርዎ ብሓዊ መንፈስ ቅዱስ ዝሕሞም ዘበለ በየሱስ ስም ይቀንጠጥ። ማእሰርትታት ናይ ሰይጣን ብጥንቆላ ዝመፀ ኣጋንንቲ ዝገበርዎ በየሱስ ስም ይፍረስ። ዝሕሞም ዘበለ በየሱስ ስም ይቀንጠጥ። ብስም የሱስ ኪድ ልቐቆም፣ ልቐቃ፣ ልቐቆ በየሱስ ክርስቶስ ስም ኣሜን። እዚ ወድሓንኩም ተስኡ፣ ዘይትገብርዎ ግበሩ። ኣሜን።